إذا خي جبرجن أنت أم جرامنا أنا أما أخل سدرابيتنا بخمي أتيمنا هاجرا أقول بلود دبل أسكرنا زورلو زي ودا مزاز زي زازم سواز بهلامتيو أبزن تأيجات إمو ولا خم تاريخ الحراري خي خنكا يوناتا تقول كملا خبير ترازولو نعي سواز ورده عم بس يبنير كل جزء دقاقم نيرازي أنا كل جزء سمعني رنا شغلنا هجي أتي ما أبغى حاول خان أخاص أبغى حاول نحرد أخوينك بستفعل لي مخنات سدرابيت فعل دي خا ورايد اللي خان دي خا تديكيركا أنا قديمك هاتخيده بس إحنا مسموت أخون تايز بهاد جيجنا معناتو تمرح أورلو جيجنا يلكاي كم حسن بروباغندا تجيرو لي ناي بتعم برينوش دخون سوات بكوابي خلو نعود صلوا نعهد خبر ساكو مجبارك كاتبنا زنبر كسب كويها أما إسرائيل كان دا أسرائيل كازن ورك كسب كويها شو أخذت صام مستملس كاجن بزح استمنت الكاي خبرتها تلزلو عبت سدرابيت كتوكرول تفتن شو صار أنت تجبر زنبر كاها سواح ما ديكرك أنا تاريخ أنا كفا أنجل الريح خا كم نور كم حدا نورمال جيرم كم نوزو تجورنا أو يخاطم مسرح كنت تسرح يمتي ما هرمت له خاطر مرتي ولا مونيتور ناي قال تقلص الكاز نبرك عنده هجي እቲ ዓዘቕቲ እቲና ዘሎ ነዊሕ ሱር ዝሰደደይ ብሓንሳብ ኣንጻርካ ብንቁስ ከተብሎ ትኽእል ነገር ኣይኮነን سلام زخبركم تخطاتلتي وايتي جورنال كمي تقنيو نلومي أب وايتي جورنال حيزلكم متعزلخو من أسي نابوليون غرزجيهريو نابوليون غرزجيهر أب اسمرا بشحنجعات 294 توليدو أب بيت مرتي طلعن تماهيرو نابوليون ممهارتي زنبره قبر እግዚአብሔር ጋይም ወድዩ بقرباون بخمو مقدي نفالت إنا مس نابوليون بتاع مقدس بلنا أبزي متنا بحبار كنزاربن كنزاتن كنعلل المبقعنا نابوليون ندحر بايتو زملكت أب إرترا خلو أب ستاف من محدار منستر مكلخال يسرح نيرو قول نقا قانقوا إنجليزن قانقوا طليانن يمهر نيرو بزي كازي نابوليون أب كومساراتو حماسين تركب ناي تحت عدمه بيت معسرتي بفولنتير ويكا خم ولنتاوي ممهر كوينو أقلقلوت يهب نيرو إذا أناي ولنتاوي ممهر الناس راح ناي نابوليون بزو حي كلتن أب حتى الجزء زقارت أتى نيرا بزعبا ون قرب مبرهي خبرنا أيو أب كلتش حنشو 10 عتن نابوليون أب سدة أمريحو أب زوان زغا أب كندا ركب مجمريا نابوليون انقع دحن مصخا انا بوايتي جورنال روح حدش عمت روح بعل داتكا يغني لي يوناتان حوي نابزي استوديوها بمعدامكا مجمرتا حدا خابتم زدناكا سبيها ابزي ميديا مصخات راي كونسي كابناشنا خولنا حنت خابتن تاريخاوي دخانت صحت زغدف كالنا سبيها نحن دحري موتنا ولادناسي اب غازيط اوتي خاز نبركا نايده فرات صحفت نيراتكا بايد ذكرك صبو غيره ስለዚህ ኣብ ከምዚ በቂና ንለውጢ ንሓሳብ ክንዛተም ብቃዕና ብጣዕሚ የመስግነካ ይغنيلي ዮናታን ሓወይ ክብረት ሃበለይ ናፖሊዮን ሓወይ ወታ ታጽሕፍቲ ኣብ ናይ تمرقتي أسمرا يونيفرسيتي أب 2004 كمرعوا زقبهم قلنا 2005 استمرعوا أو استتصحفت حنت عنكت أنا ربز عبا قبر إكزابير قايم أزيو حيال تبع كابتم مستم نعشو تمهارو زكالو سوز نورو تقاللتي تمهارو بسمرا يونيفرسيتي نوريو قبر إكزابير قايم حدا خبت نقري كلنا نفوتو زنبرنا بهرياتو خمزي زموت أو ريتون حطون أب حنقولو كي تزارب السوق زيبل أبتي نوسو زنبرنا كلاسات ناي جورناليزم and mass communication تمارو إنا نيرنا خمون ناي political science minor نيرنا أنا ولا قريز بزح نفتا باتش نبرنا سلازم بفلا أبتي ناي political science زملكات أب ناي history زملكات sociology زملكات زخون زعبا خمت أخلو زمتو حساب وي زخون حرخ زبلون تلو إيد ويت بمبال عويل كاب بمزراب أزيفولتيو نيرو قري أبرسيتي لواه بحرياتون حوس فكر زنبر أتأمامتو مستهم نأشرو كل جزء توازاي تتعاطي نيروس لذي ناي قري حلفات بتعمي وتسمعنا بتوان مرياتو بتقدمي مرعى نتا مرعى نتا نوحي صراحة لما مرعى تاخي بتصحى مخانو
نخلنا استسمعنا نابليون أبتوان أزي نيشتي نيرو حجي دحرنا ويح عمد كم زلنا هنراقب دس لني نابي يقرأت زاغوروري تعاتات تلاحتيتا خلا يا غوينا زا خلا متيق جن كمتي زراعة خا نويح معلتات كن حلفة قلنا نامو حجسي مردوخ تحاوي زاغوروري لنا وعلى تفلت ولا لحتيتنا خلنا هنجبرها لنا إلا نجبرها لنا سلازم دجنا نقعد حمد أخا نابتا ناي مجمع حتى خوز ذكاتي إتا قرب مبرخ تبنا تا ناي أب كومسارياتو حماسين ناي تحت عدم بيت مأسرتي من بارو سخا بخمي مجدي خا أو كتسرح ويكتقلقل جميل كقرب مبرخ تبنا الحركة بخمي كوقت ويكتقارت تجديدك يعني ليه يوناتان حاوي እዚኣ ኣጋጣሚ ሓንቲ ካብተን ንዓይ ከም ነጥቢ መቐይሮ ዝኾነ ከም ሻለ መንእሰይ ከለኻ መበገስ ናይ ዝኾነ ነገር ኣለካ እንዲ ኣብ ዝኾነ መገዲ ክትከይድ ከለኻ ማሕበራዊ ሂወት ብጣዕሚ ትፈትዋ ኣነ ክሳብ ሕጂ ካብ ቅድም ኮልና ብሰንኪ ወላዲና እውን ኣብ ማሕበራዊ ሂወት ኩሉ ግዜና ነጥፍ ነርና ኣብ ከባቢታት ትኸይድ ገለ ምስ ስድራ ቤት ትላለ ካብኡ መበገሲ እዩ ዝመፅእ ዝኖ ድሓር ከዓ ካባኻ ልዕል ንዝበሉ ሰባት ከተርክብ ትደሊ ወይ ከዓ ታሕቲኻ ዘለዉ ሰባት ካብ ማዕሪኻ ከተምፆም ትደሊ ገለ ከምኡ ዓይነት ናይ መንፈስ ነርና ኣብ ገዛና ካብ ዝተበጊሱ ኣብ እዛ ናይ ኮማሰራት ሓማስን ኣብርሃም ዝበሃል እዩ ኣፍቂድለይ እዚኣ ጉዳይ እዚኣ ሓቲት እዮ ከምዚ ዓይነት ፕሮግራም ናይ ትሕቲ ዕድመ ወይ ከዓ ዝኾነ ቮለንቲር ክነጥፍ ደለኹ ኣነስ ክሪኦ ፍትሾ ደለኹ ነገራት ገሊለ ዳርጋ መንእስያት ኢና ነርና ሽምሻ ኣለካ ድሓር ኣብዚኣ ናይ ኮማሰራት ሓማስን መፅያ ሓሳብ ኣብኣ ከይደ ማለት እዩ ሕጂ እስር ቤት ከዓ እቲኻ ይትፈልጥኒ ኢኻ መዛኑ ከዓ ንኣሽ ቆልዑ ከለካ ንስሓሲ ኣብኡ ተኣሲሮም ፀንሑኻስ ኣበየናይ ሌቨል ነይረ ክኾን ኣነ ኢኻ ትብል ሽዑ ናቶም ዕድመ ከለካ ማለት እዩ ኮይኑ ግን መሊሱ እንዳመሰጠና ክኸይድ ዝኸኣለ ነገር እቲ ኣብ ውሽጡ ዝፀንሐኒ ኩነታት ናይቶም ህፃናት እዩ ንኣሽ ቆልዑ እዮም ነይሮም ካብ ኩሉ ሃገር ኤርትራ ዝተኣከቡ መንእስያት እዮም ንኣሽ ቆልዑ እዮም ነይሮም መብዛሕትኦም ሻለካ ናይ ከም ስነ ምግባር ዝጎደሎ ናይ ቀጠፍጠፍ ናይ ስርቂ ገለ ዓይነት ክተኣሽሙ ነይሮም ናብኡ ገደእቶም ናብኡ መምፅእ ከምዚ ናይ ሌላ ዓይነት እዩ ነይሩ መበገሲ ድሓር ግን ኩነታት እንዳረኣኸም ዝከድኩ ልክዕ ከምዚ ህዝቢ ኤርትራ ስታክ ገይርዎ ዘሎ ብሓደ ፖይንት ቆብ ጌርካ ወሰዶም ሶም ካብ ሓንቲ ልቕ ዝበሉ ቆልዑ ምሻለካ ናይ ፊደላት ቋንቋ ዘይቆፀሩ ምስ ስድራ ቤት ዘይዓበዩ ስነ ምግባር ዘይፈልጡ ሃይማኖት ዘይፈልጡ ገለገለ ዓይነት ብዙሕ ጎደሎታት ፀኒሕነቲ ኣነ ሒዘዮ ዝመፅኹ ሓሳባት ማለት ስለዚ ካብ ስክራች ክብገስ ኣለኒ ኢለ ኖት እንዳሓስኩ ከይድ ጀሚረ ከምዚ መፅናዕቲ እንዳወሰድካሉ ትኸይድ ነገራት ኣሎ ባይ ደወይ እዚ ወለዲ ገዛ ይፈልጥዎን እዮም ነይሮም ከምዚ ኣብ ቤነይ ዝገብሮ ዝነበርኩ ነገራት እዩ ነይሩ ብዙሕ ግዜ ኣይተኣበካ ሕጂ ኣብኡ ምሻለካ ብዛዕባ ኤርትራ ክትዛረብ ትደሊ እቲ ማሕበራዊ ሃይማኖት ናይ ሂወት ናይቲ ህዝቢ ኤርትራ ኣመፃፅኡ ኣቃውምኡ ገለ ምሻለካ እንዳምሃርካ ክትመፅእ ትደሊ ድሓር ዝያዳ ከዓ ክትፈልጥ ትደሊ ንስኻ ከዓ ዝያዳ ከዓ መፅናዕቲ እንዳወሰድካ ትመፅእ ኢኻ ዋላ ነብስኻ እውን ከም ፔሸንት ጌርካ ኢኻ ትወዛ ንስኻ እንዳተሓከምካ ኢኻ ትመፅእ ንስኻ ስለዚ ኣብኡ ፅቡቅ ናይ ቤኔ ኢኻ ነይረ ቤኔ ኮይነ ኣብኣ ምስኦም ካህነ ደውፅ ነይሮም ምስሎም ቆልዑ ስለዚ ብጣዕሚ ፅቡቅ ግዜ ነይሩ እዚ ኣብ ጣልያን ተማሃሮ ዝነበሩ ብድሕሪኡ ምሳይ ክነጥፉ ኢለ ገለ ምሻለካ ናብኡ ንመፅእ ገለ ነርና ብድሕሪኡ ኣይተበረኸቶምን ኢልና ጠጠው ከነብላ ሓይሽ ምክንያቱ እቲ ብዙሕ ኣብ ቤንኻ ክትገብሮ ከለኻን ሕጂ ኮይና ክሓስቦ ከለኹ ማለት እዩ ድሓር ምስ ተሰጎግና ተሰጊግካ ኢኻ ትስቕ ትብል መውዓልየ ገይረ ዶዛ ነይረ ቀዳም ሰንበት ኩሉ ግዜ ኢኻ ናብኡ ትመፅእ ስለዚ ካብኣ ምስ ብዙሕ ናይ ሰባት ደ ገለ ብደይ ፍቓደ ወላ ሓንቲ ሒዝዮም መፅአ ናብኡ ሓደ ክልተ መዓልቲ ምስ መሃርና እዚኣ ገፅካ ከይትመፅእ ተባሂልና ማለት እዩ ሽዑ ብኣ ቋሪፃ ግን ሓንቲ ካብተን ናይ መጀመርታ ታሪካዊ ድኾንተ ኤክስፒሪየንስ ዝወሰድኩላ ግዜ እያ ነይራ ንዓይ ካብኡ ከዓ ሽዑ እቲ ምዕራፋት እንዳቐፀለ ከይድ ማለት እዩ ፅቡቕ ናፖሊዮን ናብ ስደት ድሕሪ ምምራሕካ እውን ካናዳ ምስ ኣተኻ ዳርጋ ቀልጢፍካ ኢኻ ናብቲ ናይ ፍትሒ ቃልሲ ተፀንቢርካ ብፍላይ ከዓ ኣብዚ ኣብ ቀረባ እዋን ተላዒሉ ዘሎ ናይ ብርጌድ ንሓመዱ ዝፍለጥ ምንቅስቃስ ሓደ ካብቶም ብሉሉይ መገዲ ዝፍለጡ መንእሰያት ኮንካ ኣለኻ ናፖሊዮን እንታይ ዕዘብ ሕጂ ኣባኻ ምስቲ ክትብለኒ ፀናሕካ ናይዞም ናይ ትሕቲ ዕድመ መንእሰያት ንኽትምህር ንኽተንቅሕ ትገብሮ ዝነበርካ ንጥፈታት እቲ ሕጂ ትገብሮ ዘላ ኣብቲ ናይ ብርጌድ ንሓመዱ ዘለካ መሪሕ ዝኾነ ተራ ብፍላይ ኣብቲ ናይ ካናዳ ንኻልኦት መንእሰያት ኣብ ምንቃሕ ከምዚ
ብዙሕ ጻዕሪ ተካይድ ኮይኑ ይስምዓኒ ከምኡ እውን ርድኢት ናይ ዝበዝሐ ህዝቢ ዘሎ ብዛዕባኻ ብዙሕ ኢምፓክትፉል ዝኾነ ወይ ጸላዊ ዝኾነ መደረታት ሓጸርቲ ቪድዮታት ገለ እውን ዘርጊሕካ ኣለኻ ኣብ ዝተፈላለዩ ማሕበራዊ ገጻት ኣብ ዝተፈላለዩ ሚድያታት መጺኻ እውን ብዙሕ ተዓዛቢ ዝረኸበ ቃለ መሕትታት ጌርካ ኣለኻ ናፖሊዮን ሕጂ እስኻ ሓድሽ ኢኻ ንስደት ብዙሕ ዝጽበየካ ዘሎ መንእሰይ ኢኻ ግን ሓላፍነትካ ክትወፅእ ኣለኻ at the same time ሕጂ እንታይ ሓተካ ለለይ ትድርኺት ናትካ ካበይ እዩ ዝብገስ እዚ ሲ ጉቦ እዩ ኣነ ክገብር ኣለኒ ናይ ነብሰይ ጥራይ ደይኮነ ኻስ ንኣሕዋተይ መንእሰያት ከንቅሖም ኣለኒ ኒሕ ከስንቖም ኣለኒ ዝብል መንፈስ ካበይ እዩ ዝብገስ ናፖሊዮን شو قرب نوحي لي تحسوا خلوا حاجة تحطها تدرس يا خمسة أنا خلاص نوحكي نوحك عندي مبدأسيو كولدي جمر ولدي سها زيادة تمرتون تخلطني ركها أبقال سهولو تمسح على بحريات نيرو عندنا عبد حريتي لونات مستراجت أون بتحكي أنا حيدا لين مصام كاوت إن عبد تمرتي قاعد تزل نيرو كوينو خاب تمرتها عتيو جزء حلف نيرو مالي زبزح جزء حجي تي حتى أرجزي خمسة الله تو يجمع من يريد حسب أنا أبزن حتى أرتجزي زنور رأسي درجة نحدث عشان مش أخلي الكلكوت فوت تبلو له خو عينتي عينت بحر در إنا نيرو أبزخوني يكون بوتا خن كير كلنا تتصل بوت رايد يكون ولا ما غير إنا نيرو ولا أنا أبنس سمي حنت مرشا بيرت ولا شيء تسيرة رئواسي زي أنا كحلفنا مهنا اختلت على كذا عينت مش لك كم زي محبرة وعينت يوت دار عينا يعبينا تن حتى أرتجزي زنور كاب كله خاء ولك أو حرنت كان يمرقات ويك خمزي نمثل كاس دونا يمبال عينت بحريات أبتن حتى أرتجزي در إنا نيرو مسعرات خاين كاري خات بأسكر لها وين ديت تحاول نجار كتير خلها سي دونا يمبال بحريات قال يري إنا نيرو هجي ما بقاسي إن نجارات كابزي دبقاس أب ألسن تخوينه خا بوجع تخوينه أب إثيوبيا مسكوت كي جميرة مش عندك كات محبراوي ميديا بتاعت كام مسعرات خاين كاتو بلوجلا بوجع سي أو يناجر ناجن أبي أرترا خا أدمن داو ساكا خلها خا أمره دايناميكس لزخونة دات لوت أدمن تحساس بالله تي تصلوا أنا برين واشين جديد كمان تي خاون داو تحات متخلها بلاس كات هاجر موس أخان روسيا هاي حق زكاي مستعلم كان دات لا خات متخانه سلازي أب كم زيتات تي تبغى ندعبي خيدمو تي حقوقات كان دار أخيات خيد نات كي يكون ولا نمزان خاطر يخلها سلازي حدا يونايتد دخونه مع بلام تخاسي قال نقدر كتجبر كم تحقق خم تخل يري أكيد سلازي زخول وتيت الرئيس زلنا مسا يكون ولا مسهم كورات حواتي مزان نخينا نقالو سوزلنا ما بقسيو كاب ولادي اللي حسب على نعوخا درب متنعت نجبر كلا تخدو الجزء خا عبيت وتيتاتي خدام ساعات غير سلازي ولا خم تزيد الله يخونسي دحانا متي اللي حسب دحرتي مليسو زمر روح أنت على مسلكا كاب حجر مسوات حاسي تزجور لك أنا جرب دحري خازور لون داتر دحها خاتمت كابيتو بيا خطوات عيتلنا دحرنا دحر حق خير كعدي ولا حسب نجارات دار حق أي دخيل نجف هاي زخيل كم زبال كاس بوزح لا تصدق كحلو ترحق يا تهدم يا خانو عقالك على سوالي نزخون صور عم تروح لها ناتنا زجر دخوين تسمي إننا نزولو دنا مالتي ممليستان ده هذا متينا خاتي كبابينا مالتي so زي مثل نتي عقالتي زيادة أتوقع جورو لزخان النجار صبو بزعبا ولقاوي حرنت زبل قداس هنا امر كتزارب صنحكا ولقاوي حرنت بزح كاب حزبنا بفلاي منسياتكا دارغا تخليهم زعابيو نجر كلنا تخلينا زعابنا عينت نجر سلازونه كم امرسي كم زغودل ويزت افانا نجر كوينو يسمعني تي حرنت كتبل كلغاسي بقى ناصنت طراي لومي حاسبو موت ناصنت كان اي هاجر ناصنت انبر سبسي حرا خوينو خم زفطر تي كونسبتي بقى تي حرنت كخاز هبكا سبوي سرعات وي منغستي يلن سخاخم فطور أبزع علم زي أزلها حراهم كأخذ فتر تحرنت مالتك خازي تي ناتكا بيولوجيكاوي تفتر أو زغنا درخيت مالتي نختن قاس قاس نخت بلع نخت ستين نخت دقس تموين زبلك هون كان نخت نبر نخالوت كساب زي بدلك نخالوت كساب حلقة زي كون كا مالتي كساب تحت حقي إذا نجر زجن
ብኸቢድ ዝኾነ ደረጃ ክትሓስ ክርገጽ ክጭፍላቕ ኢና ንርኢ ኣብ ኤርትራ ዳርጋ እቲ ዝበዝሐ ኣካል ናይቲ ህዝቢ ብፍላይ እቲ መንእሰይ ዝበሃል ዕድመ ካብ ንኡስ ዕድሚኡ ከምዚ ዲስፕሊን እንዳኾነ እንዳተቐጥቀጠ ስለ ዝዓቢ ከም ኣእምር እውን ኣይፈልጦን እቲ ጭቆና እቲ መግዛእቲ እዚ ከም ንቡር ሂወት ይሓስቦ እሞ ሕጂ እንታይ ንርኢ ኣብ ስደት ዘለው መንእሰያት ማለት በቃ ናብቲ ናይ ናብሮኦም ናብ ምምራሕ ንእንጀራ ንገንዘብ ኢሎም ከም ዝመፁ እምበር ዝጎደሎም ሓርነት ከም ዘይብሉ ማለት ናይ ልቦም ዝነግሩኻ ወይ ከምኡ ኮይኑ ዝስምዖም ብዙሓት መንእሰያት ገለ ኣለዉ ሕጂ ገለ ከምዚ ፈሊጦም ዶ ዝቅጥዑ ይህሉ ወይ ፈሪሖም ደኾኑ ገለ ትብሎም ኣለዉ ግን ብዙሓት ካብዞም መንእሰያት ናትና ከዓ ከምዚ ትንቕሓት ናይ ውልቃዊ ሓርነት ዝበሃል ኮንሰፕት ከምዚ ዝጎድሎም ኮይኑ ይስማዓካ እንታይ እዩ ተመንጢሎም ዓብዮም እንታይ እዩ ሲኢኖም ሞደሎ ወላሲ እቲ ናይ ሓርነት ዝበሃል ርድኢት ከምዚ ኣዝዩ ጠፊኡ ዘሎ ኮይኑ ይስማዓኒ እሞ ሕጂ ነቲ መንእሰይ ናብቲ ቃልሲ ንክተምፅኦ እውን እቲ ኣገዳስነት ናይቲ ውልቃዊ ሓርነት ዝበሃል በቃ ስኻሴ ሰብ ኢኻ ሓራ ኢኻ በቃ እቲ ሓርነት ናይ ምሕሳብ ሓርነት ናይ ናብ ድላይካ ዓድና ምጋሽ ንባፅዕ ክኸይድ ኢልካስ ንባፅዕ ሰልዲ ክሳብ ዝሃለዎ ናይ ኣውቶቡስ መሳፈርስ ክትከይድ ከም ዘለካ ብዘይ ስክፍታ ሃይማኖት ባሃይ ክኾነ እንተበልካ ተለሊኻ ባሃይ ኩን ተለሊኻ ኣነ እምነተይ ክጎድፎ እምነት ዘይብለይ ክኾነ ይበል ተለሊኻ ድላይካ እምነት ክትኣምን መሰል ከም ዘለካ ከምዚ ዓይነት ዝብል ኣምራት ክነስርፀሉ ነቲ መንእሰይሲ ኣዝዩ ኣገዳሲ ኮይኑ ይስምዓኒ እሞ ሕጂ እንታይ ሓተካ ደለ ናትካ ርድኢት ከመይ ኣሎ ብዛዕባ ኣብ መንእሰያት ዘሎ ኣጠማምታ ኣብ ውልቃዊ ሓርነት ኣብ ውሽጢ ዓዲ ዘለዎ መንእሰያት ይኹኑ ዋላ እዞም ኣብ ስደት ዘለዎ ከምዚ ክትገልፆ ፀናሕካ ካብ ኢትዮጵያ ትሒዝካ ምስ ብዙሓት መንእሰያት ኢንተራክት ክትገብር ስለ ዝፀናሕካ ከመይ ይርድኦም መንእሰያትና ዝብል ገምጋም ኣለካ ናፖሊዮን? ዮና ሓወይ እቲ ቤዚክ ወይ ከዓ መሰረታዊት ዝኾነት ነገር ኢና ተመንጢልና ንሕና ኣብ ደቂ ሰባት መሰረታዊት ዝኾነት ነገር ኢና ተመንጢልና እታ ዝቐለለት ጉዳይ ከዓ ሓርነት እያ ሕጂ ደቂ ሰባት ናብ መሬት ድመፁ ብፍላይ ናይ ሃይማኖት ሰባት ኮይንካ ፈጣሪ ተኣምን ኮይንካ ታሪክ ክሰርሕ ኢኻ ትመፅእ ፈጣሪ ስእሊ ኮነ ናብዛ መሬት እዚኣ ኮፍ ደብለካ ሓደ ነገር ከተፈሪ ነታ ኣፍሪካያ ዘለካ ከዓ ቀፃልነታዊ ሒዝካ ተግባርነቱ ኣብ ተግባራዊ ኢልካስ ቀፃልነቱ ኣብ ሒዝካ ንክትከይድ ኢኻ ካብዛ ዓለም እዚኣ ናብዛ ዓለም እዚኣ ትመፅእ ማለት እዩ ሕጂ ሓርነት ውልቃዊ እንድዩ ሓርነትካ ናይ ሓደ ነፃ ዝኾነ ሰብ መግለፂ ነፃ ዝኾነ ሰብ ሓራ እዩ ዝበሃል ሕጂ ካብቲ ናይትና ካብቲ ሕብረተሰብና ከይወፀና ክንገልፆ የሓይሽ መታ ነቲ ሰብ ፅቡቅ የርክሱ ወጦ እንዳዓበኻ ክትከይድ ነቲ እንዳስፋሕካ ክትከይድ ከለካ ኣነ ይኹን ወላ ካልኦት እንዳገልፆ ክኸዱ ከለዉ ነቲ ናትና ሕብረተሰብ ናይ ብሓቂ ፅቡቅ ጌሩ ንክርድኦ ካብኡ ከይወፀኻ ክትረድኦ የሓይሽ ምክንያቱ ብዓለም ደረጃ ክትረድኦ ይገፍሖ እዩ ኣይበፅሕናን ስለ ዘለና ተሃጓፋት ነዊሕ ስለ ዝኾነ ማለት እዩ ሕጂ ንኣብነት ንሓደ ህፃን ኣብዚ ገለ ጋጣሚታት እውን ስዕሮትና ገለ ንገልፆ ኢና ነው ናይ ፍልስፍና መፅሓፍ ኣይትቦን ኢኻ ፅንፅዋ ኢኻ ትቦ ምክንያቱ ናይ ፍልስፍና ሂብካዮ ዘይክርዳእ ክእል እዩ ዘይከንብባ ክእል እዩ ወላ ሓንቲ ንዑ ብቕዓቱ ዓሚ ይኮነትን እዚ ታ ቤዚክ ነገርና ክነምፃ ደልና ዘለና ትዕቤት ኣብዚ ድመፅእ ማለት እዩ ፅንፅዋ ይትቦ ድሓር ፅንፅዋይ ምስ ሰልቾ ወዲ ወይ ክቅይር እንተደሊኻ ናብ ዛንታታት ትኸይድ ካብ ዛንታታት ወፂኡ ከዓ እንደገና ናብ ልብወለድ ክኸይድ ይኽእል ልብወለድ ዕቤትና ፈጠረካ ከዓ ኣብ ፖለቲካ ኣብ ታሪክ ኣብ ፍልስፍና እንዳበልካ ኢኻ ትኸይድ ስተፕስ ኣሎ ሕጂ እተን ቤዚክ ዘበላ ናይ መሰረታዊ ናይ ሂወት ናትና ከዓ ካብ ምንታይ ኣትብገስ ካብ ሓርነት ኣትብገስ ሕጂ ሓራ ናይ ሓሳብካ ናይ ምግላፅ ወይ ናይ ሓርነት ናይ ምሕላም ወይ ከዓ ናይ እምነት እዚ መሰረታዊ ነገር እዩ ኣብ ዝደለኻዮ እምነት ወይ ናይ ሓሳብ ወይ ናይ እምነት ናይ ሃይማኖት ከተምልኽ ሰላማዊ ሰልፊ ክትገብር ሓራ ኣብ ፖለቲካዊ ሓራ ኣብ ቁጠባ ሓራ ኣብ ማሕበራዊ ሂወት ብዓብይኡ ከዓ እታ ንሕና ስኢና ዘለና ምንባር ሓርነት ናይ ምንባር የብላ ንሕና ከምዚ ኤርትራ ስለዚ እዚአን እንተን ዋና ነገር ኣተኪርና ክንዛረበለን ዝግበአና ኣብ ዝኾነ ይኹን መንእሰያት ኮይኖም ኣብ ዝእከብሉ እንዳሻይ ገለገለሲ ካብ ፖለቲካ ክትወፃ ይትኽእል እንዲኻ ብዛዕባ ሓርነት ቀፃላ ተኳማስዖ ዝግበአካ ነገር እዚ እዚ ክገልፆ ፅኑሕኩ ሓራ ኮይንካ ናይ ምእካብ ናይ ምሕሳብ ናይ ምሕላም ገለ ዝብል ዘሎ ቅድሚታ ይድመፅእ ምንባር ክትነብር ምስ ትጅምር ጥራይካ ክትሓስብ ትጅምር ሓሳባት ትምፅእ ዝተፈላለዩ
ስለዚህ ንሕና ተመንጢና ዘለና ሓርነት ራዲ ኮነ ምንባሩ እንትኸልከልና ሕብረተሰብና ስለዚህ መንእስያት ኤርትራ ከዓ ነዚኣ ብጣዕሚ ተኸብደና ምክንያት እቲ ብሬን ዋሽን ወይ ከዓ ማኒፕሌት ዝኾነ ሕብረተሰብ ስለ ዝኾና ንዕኡ ንኸተፅንዖ ይኸብደካ ብዓብይኡ ንሕና ናይ ተበግሶ ምውሳድ እውን ድሌት የብልና እቲ ተዓብያ ስለኸምኡ ዝቐርፀካ ማለት እዩ ናይ ምሕሳብ ናይ ምሕላም ንብሎ ዘለና ከምኡ ዓይነት ባህርያት ስለ ዘይፀናሕና እንዳተሃሰኻ ኢኻ ትመፅእ ንኣብነት ኣብ ሕብረተሰብና እቲ ዝኸፍአ ነገር እንታይ ኣሎ ደስተባዓል ኩሉ ወለድና ወስ ናይ ምባል ባህርያት ኣለዎም ኣይኮነን ትህረም ኢኻ ኣብ ቤት ትምህርቲ መምህር ሃርመካ ሞኒተር ከይተረፈ ይሃርመካ ሕጂ እንዳረኸ ብንእሽኻ ከለኻ ብወለድኻ ትቀጥቀጥ ኣብ ትምህርቲ ትቀጥቀጥ ሞኒተር ትቀጥቀጠካ ድሓር ምስ ዓበኻ ከዓ ካብ ፖሊስ ዶ ካብ ገለመለ ግፋ ኣሎ ኣብቲ ገሃነም እሳት ዝኾነ ኣፍ ደገ ናይ ሰዋ ከዓ ኣብኡኻ መቕጥቃጥ ኣሎ እሙሮኻ እንታይ እንዳኾነ መፅእ ነዚ ብምሉኡ ንገልፆ ዘለና ናይ ሓርነት ስእሎ ግብ ኢሉ ዕፅወካ ይጥልምተካ ማለት እዩ ሕጂ ስቴፕ ባይ ስቴፕ በቢግዜኻ ዘሎ እዩ ነቲ እንዳሰዓንክ ነቲ ክትረኽቦ ትኽእል ነገራት እንዳሰዓንካ ትመፅእ መወዳእቱ ነዚ ብምሉኡ ዝንብለና ምንባር ስእሎ ማለት እዩ ናይ ፈረንሳዊ ፍላስፋ ሚሸል ፉኮ ዝበሃል ኮንሰፕት ክተዘክረኒ ፀኒሕካ እቲ ዲስፕሊን ዝበሃል ሕጂ እቲ ዲስፕሊን ሲ ኣብ ኖርማል ኣብ ዓድናስ ዲስፕሊን ከም ሓደ ኣዎንታዊ ነገር ኢና ንሓስቦ ብዲስፕሊን ተኾስኪሱ ዝዓቢ ዘሎ መንእሰይ ወይ ዲስፕሊን ዘለዎ ሰብ ገለ ኢና ንብል ግን እቲ ዲስፕሊን ካልእ ሸነኽ ኣለዎ በቲ ፉኮ ክገልፆ ከሎ እሱ ኸ እንታይ እዩ ዝብል ዝተፈላለዩ ኢንስቲትዩሽንስ ወይ ትካላት ንኣብነት ቤት ማእሰርቲ ሲ ከም ፕሮዳክቲቭ ዝኾኑ ወይ ዝሰርሑልካ ደፍሪልካ ዜጋታት ንምፍጣር ዝጥቀሙሉ ሓደ ኣገባብ ኣሎ እሱ ኸ ዲስፕሊን ዝበሃል ማለት እዩ ሕጂ እንታይ ማለት እዩ እቲ ፍጡር ወዲ ሰብ እቲ ሓርነቱ ኩሉ መንጢልካሲ ናብ ሓደ ከፍሪ ጥራይ ዝተሰርሐ ልክዕ ከምዚ ኣቕሓ ናብ ከምኡ ብኸመይ መገዲ ትቕይሮ እዚ ሕጂ ኣብቲ ካፒታሊስት ዝበሃል ሲስተማት ኣብ ኣብያተ ማእሰርቲ በሎ ኣብ ኣብያተ ትምህርቲ ንባዕሉ ከምዚ ዝበልካዮ ሕጂ ኣብ ቤት ትምህርቲ ትሒዝካ ይንብርከኽ ይቕጥቀጥ ፒሮቲኻ ኢሉ ትቁርጥጦ ገለ ዲስፕሊን ምሽ ሕጂ እቲ ዲስፕሊን ካብ ስድነት ወይ ኣሉታዊ ዝኾነ ስለ ምግባር ገለ ጥራይ ኣይኮነን ምእዙዝነት ንምጥራይ እዩ ሕጂ የዳልወካ ኢኻ ፅባሕ ንጎሲ ኣፍራይ ዝኾነ ዜጋ ንክኸውን እንዳተባህለ እንዳተቐጥቀጠ ሕቶ ከምዘይሕተት ሕቶ ምሕታት ማለት ምድፋር ማለት ምዃኑ ምድፋር ዘይኮነ ምድፋር ኣብ ገዛ ደይተረዳእካ ወይ ቁልዕ ኮይኑ ደይተሰማዓካ ነገር ንወለድኻ ምዝራብካ ስድነት ምዃኑ ኣብ ቤት ትምህርቲ ንመምህርካ ወላ ዓሚፅካ ወይ ዘይከውን ነገር ክገብር ኢኻስ እዚ ከመይ ገይሩ ይኸውን ምባል ከዓ ቅቡል ዘይኮነ ነገር ምዃኑ ገለ እንዳርኣኻ ትናንትና ኣብ ዓድና ከዓ ናብ ምንታይ ይሓልፍ ሕጂ ኣብ ሳዋ ኣብ ገለ እንዳበለ በቲ ዝኸፍአ መልክዑ ይቕፅል ማለት እዩ ኣብ ሳዋ ከይድ ከሎ ሓደ ተዓላማይ ቀዳመይቲ ነገር ትወርዶ ካብታ ዓይነት ረድዮ ካብቲ ኣውቶቡስ ክወርድ ከሎ በትሪያ ኣብሩኽ ክበሃል ተቐዳመይቲ ቃል ትሰምዓ ኣብሩኽ እያ ኣብሩኽ ሕጂ ይልድ ማለት እያ በቃ ከምዚ ኢድካ በቃ ሰብኣውነትካሲ ኣራግፎ ብዚ ማለት እዩ ካብታ ዘብሮኽ ካላ መዓልቲ ጀሚርካ ካብታ ዝተንበርከካ በቃ ኢድካ ሂብካ ኣለኻ ማለት እዩ ሕጂ እቲ ናትካ ሞራሊቲ እቲ ናትካ ካብ ሕብረተሰብ ክትወስዶ ዝነበረካ ሃይማኖታዊ ይኹን ባህላዊ ይኹን ክብርታት ኩሉ ተቐንጢቡ ገለመለ ናብ ምንታይ ትቕየር ናብ ሓደ ስሉብ ዝኾነ ትእዛዝ ጥራይ ናብ ዝቕበል ሰብ ትቕየር ማለት እዩ በቲ ካልኣይ ሸነኹ ከዓ ኣፍራይ ይኸውን ማለት እዩ ወላ 10 ዓመት ሒዝካዮ 20 ዓመት ሒዝካዮ ኣብዚ ንዓ ነዚ ጎቦ ፈንቂልካ መሊስካ ኣብዚ ካልእ ጎቦ ስራሕ ትብሎ ንምንታይ ክጠቅም ኢሉ ደይሓተካ ዝበልካዮ እሺ ኢሉ ዝእዘዝ ዜጋ ትሰርሕ ማለት እዩ ሕጂ እዚ ዳርጋ ከምዚ ናይ ቤት ማእሰርቲ ዓይነት ሲስተም እዩ ዝፍጠር ሕጂ እዚ ዓበይቲ ናይ ፕሪዝን ሲስተም ዘለዎና ሃገራት ከም በዓል ቻይና ይትበል ወላ ኣሜሪካ እውን ኣለዉ እዚ ማስ ኢንካርሰሬሽን ናይ ፀለምቲ ወይ ናይ ሓፋሽ ዓይነት ማእሰርቲ ኣብ ፀለምቲ ዘሎ ብብዝሒ ሕጂ ክትርኢ ከለኻ ንምንታይ እዩ ክንድኡ ሰብ ክእሰር ዝድለተ ተባሂሉ ወላ እቲ ጉልበት ናይቶም እሱራት ምንጪ ናይ ገንዘብ ምንጪ ናይ ረብሓ ይኸውን ማለት እዩ ሕጂ ብኸምኡ ዓይነት መገዲ ክንሓስቦ ከለና እቲ ኣብ ዓድና ዘሎ እቲ ከም ማሽነሪ እውን ክንሪኦ ንኽእል ኢና እቲ ኣብቲ ሳዋ ድዩ ኣብቲ ምክልኻል ድዩ ኣብቲ ኣገልግሎት ነቶም መንእሰያት ዝወርዶም ፀቕጢ ካብቲ ቤት ትምህርቲ ካብቲ ስድራ ቤታት ሒዙ ከምዚ ክንብሎ ፀናሕና
حرنت زي بقولهم كمزي مؤزوزات الشبهالتي انتهي وقوديلوهم زلو ولا ديردهم عينت كوينهم يعابين ولا خساب كابتا هاجر روتسي ولا وطيان كابتا هاجر ون كمزي نريو زلنا شو نابتي داسات نايتي زساقيهم دومومن سقوهم زمتز نبرا سرعات كيدهم كدقو فوتر مخناتو انتي عينت بدل وديلون كم زنبره انتي عينت نغرات سينون كم زنبرو كردوم ويكسوطم قالون زخل ايكون مالت بخم زنبلو زلنا منصرنا ديسيبلين انت حاسب كحدي بصحات تاي بلخاتي تو زحلفو زنبرو سي كم غبو نغر كم نبور نغر ما انت هاجري لك تغبرو زلكا نغر سودا مودي حدقات لزنبرنا خاب ويانا دو خاب امريكا دو خاب كستايدو خاب زغونه ت ناشناليزم كوم يزغبر الله بقى صلاتات زقمطولكا غله ت زوهابكا مخنياتات زوهابكا غله እንዳገበርካ ንስለ ሃገር ኢለ ንስለ ክስታይለ ሕጂ እቲ ክሪቲካል ዝኾነ ኣጣማምታ ክሪቲካል ዝኾነ ኣታሓትታ ገለ ዝበሃል ሙሉ ብሙሉ ክጠፍእ ንሪኦ ኣለና ስለዚ ኣብ ናይ ፍትሒ መስመር መፂኻ ክትቃለስ ማለት ንስለ ህዝቢ ንስለ ሃገር ገለ ዝግበር ቃልቲ ዘይኮነ ብዓቢኡ ነብስኻ ሓራ ናይ ምግባር ምንቅስቃስ እዩ ሕጂ ንምንታይና ንዛረብ ንምንታይና ከምዚ ሕጂ ንገብሮ ዘለና ዘተ ንገብር ዝተፈላለዩ ምንቅስቃሳት ንገብር ገለ ለቲ ደይነቕሐ ዘሎ ሰብ መንእሰይ ንኽጋደል ንኽቃለስ ንኽዋጋእ ገለ ጥራይ ኣይኮነን ሲኮነን እቲ ዕላማ ብቐንዱ እቲ ውልቃዊ ሓርነቱ ንኽእውጅ ትሰብ ካብዚ ኩሉ መሓለኻታት ካብዚ ኩሉ ማእሰርታት ፈናፂጉ በቃ ሰብ ምዃኑ እቲ ሰብ ካሲ ዝኾነ ዝህቦን ዝኸልኦን ከም ዘይብሉ እቲ 20 ዓመት 20 ገለን ዓመት ገለ ዝተወስደሉ ዝተመንጠለሉ ካብ ህይወቱ ካሲ ቀሊል ዋጋ ከም ዘይኮነ ክትሓስቦ ከለካ ኣብ 96 ዓመተ ምህረት ዝወፁ ክሳብ ሕጂ ብሰራዊት ዘለዉ ሰባት ኣለዉ ኣነ ብ2000 ኣገልግሎት ከይደ 13 ዙርያ ካብ 2000 ክሳብ ሕጂ ምሳይ ዝነበሩ ሳው ዘለዉ ኣለዉ ሕጂ ክንደይ ማለት እዩ 23 ናብ 24 ዓመት ገጾም ኸዱ ኣለዉ ገለ ማለት እዩ ሕጂ 24 ዓመት بخمي مقد حد جاستيفاي كتقبرو تخل ولا زخونه يكون ترى تمتي ولا نتعددي نتقلديسي زوم سبات زيوم سي بقى تي نايسب مخان ነገር ሁሉ ጠፋው ማለት ሓዳሮን ክገብሩ ትምርቶም ክመሃሩ ተሰብ ዝገብሩ ነገር ክፍትኑ ሁሉ ይጠፋው ማለት ስለዚህ መዚ ሲ ብኸመይ ሪፍሌክት ትገብሩ ትኾን ስኻ ኣብቲ ውልቃው ሓርነት ሕጁና ገዳሲት ኣርእስቲ ኮይና ስለ ትስማዓኒ ኣብቲ ብኸመይ ትርዳእ ትኾን ንስኻ ናፖሊዮን ሕጂ እቲ ኣብ ላዕልና ዝተወስደ ታሪኻዊ ገበን ኣብ ሓደ ወለዶን ድዩ ጄኖሳይድ ተፈጺሙ ዘሎ ሲልካ ብቐትለት ገለ ጥራይ ዘይኮነስ ብሂወትና ኸልና ነም ቀቲሎምና ዘሎ እቲ ዲሲፕሊን ዝበልካ ዓንተ ወይ በቲ ንሶም ዝጥዕሞም ገይሮም እዮም ነቲ ዲሲፕሊን ገሊፆሞ ዘሎ እቲ ትክክለኛ ዲሲፕሊን ግን እሱ ይኮነን ሓደ ሰብ ስነ ምግባር ዝተማእዘዘ ዝኾን ብዓብዪ እዚ ናይ ውልቃዊ ሓርነት ክትወፅና ኢካ ንገዛእ ርእስኻ ልዕላውነት ምእዋጅ ትዝዓበየ ነገር እዩ ንሕና እቲ ዝገበርናያ ብደንበ ቃልሲ እውን ነዊሕ ማለት ጌጋ ኮይኑ ዝረኸብኮ ወይ ካልኦት እውን ከምኡ ኮይኑ ዝስምዖም ንኻልኦት ምጥባቕ ሓቂ እዩ ብዙሓት መሰሎም ዝተጋህዙ ሰባት ኣብ ትሕቲ መሬት ዝኣተዉ ሰባት ኣለዉ ብክንደይ ኣንሶላን ገለን ተዓፊኖም ዝተወስዱ ሰባት ኣለዉ ንዖም ክትቃለሰሎም ናይ ግድን እዩ ንነብስኻ ሓራ ከይገበርካ ግን ንኻልእ ሰብ ሓራ ክትገብር ኢልካ ምብጋስ ዝዓበየ ነገር እዩ ነይሩ ብፍላይ ከዓ ብልሳን ምስ ዝኸውን ሕጂ ካብ ምንታይ ኢኻ ሓራ ትገብራ ንነብስኻ እንድሕር ኢልካኒ ሓደ ኣብ ፍልጠት ኣብ ማሕበራዊ ሂወት ኣብ እምነት ወይ ሃይማኖት ኣብ ስድራ ቤት ዘለካ ረኣያ ኣብ ሃገራውነት ብዓቢ ናይ ብሓቂ ዝተፀለለ ሃገራውነት ክህልወካ ጠንቃ እንዳገበርካ ክትመፅእ ከም ዘለካ ፍቅሪ እውን ኣብ መን ክህልወካ ከም ዘለዎ ሕጂ ናብ ኣምልኾ ከይፅጋዕ እውን ፍቅርካ እንዳተጠንቀቕካ ኣሎ ክትከይድ ዝግበአካ ኣብ ሓንቲ ሃገር እንድሕር መንግስቲ ተፈሪሱ ሃይማኖት ተፈሪሱ ኮሚኒቲ እንድሕር ተፈሪሱ ብዓቢኡ እታ ስድራ ቤት እንድሕር ፈሪሳ ኮይና እዚ ወዲቕና ዘለና ካ ተኣትዎ ማለት እዩ ኣብቲ ግራውንድ እውን ኣይኮንና ዘለና ኣብ ትሕቲ መሬት ኢና ዘለና በዚ ዘለና ኢና ቀደም ዘመናት ለ300 400 ዓመት ዝነበረሉ ሕብረተሰብ ሕጂ ኢና ዘለና ኢና ስታክ ጌርና ከምዚ ዓይነት ማለት እዩ ሕጂ ነዚ ትገልጾ ዘለካ መብዛሕትኦም ሰባት ነቲ ሶም ዘሕለፍዎ ከም ንቡር ገይሮም ዝወስዶ ዘሎ ኣተዓብያ ናይ ሕጂ ንመን ትወቀስ
ስለምንታይ ናትካ ተራ ደይ ትገብር ገለ ብለካ ጠጠው ከብለካ ኢሉ ሰብ ካብታ ናትካ ተራ ክትመፅእ ደልዩ ኖ ባክግራውንድ ክትሪኦ ትክእል ኣለካ ኤርትራ ሓራ ንክትከውን ድሓር ኤርትራ ልዕላዊት ሃገር ምስ ኮነት ካብ ሓደ ውልቀ መላኺ ምስ ተኣልየት ድሕሪት ዛንታ ክንጥምት ክንክእል ኣለና ታሪክ ክንጥምት ኣለና ንዑ ንኸይድገም ክንፍውሶ ክንክእል ኣለና ከምዚ ንደቂ ጀርመን ሲ ነዞም ወለዶናቶም ስርዓት ናዚ ዝገበሮ ነገራት ንኸይገብሮ ቀፃልዮም ዝምህሮም ርእሶም ንኸድንዎም ኢሎም ግን ኣይኮኑን ናይ ካልኣይ ግዜ ንኸይድገም ሓላፍነት ከሰክሞም ስለ ዝደለዩ እቶም ዝዓበየ ሱፐር ፓወር ኮይኖም ከዓ ይነብሩ ኣለዉ እቶም ዜጋታት ማለት እዩ ሕጂ ንሕና ናብ ምንታይ ኢና ክንምለስ ዘለና ናብ መፅናዕቲ ኢና ክንምለስ ዘለና ንኽትሓውሲ ናብ መፅናዕቲ ክትከይድ ትክእል ኣለካ እንታይ ጌጋታት ስለ ዝተገብረ እዩ እንታይ ዝሓለፍናይ ነገር ስለ ዘሎ እዩ ናብ መፂናት መብዛሕትኡ ሕብረተሰብና ኣብቲ ሰውራ እዩ ስታክ ገይሩ ናብቲ ክብርታት ናይ ባህልታት ናብቲ ዓውዲ ገለ ዝነበረ ኣይመፀን ሕጂ ንዕኡ ክተፅንዖ ትክእል ኣለካ ነቲ ጌጋታት ዝነበረ ከኣሊየ ማለት ዘይኮነስ ከም ቅቡል ወሲድካ ግን እንዳተምሃርካሉ ክትከይድ ክትክእል ኣለካ ስለዚ ወለድና ከም ኣነ ከም ሓደ መንእሰይ ገና መንእሰይ ዘሎ ኩሉ እሶም ዘጋጠሞምን እሶም ኣብ ልዕለይ ንኸይጋጥም ክከታተሉ ወይ ከዓ ክገብርዎ ዝግብኦም ነገራት ዘይምግባሮም ንዑይ ኣነ ክምርምሮ ዘለኒ ብድሕሪኡ ኸነ ሓደ ሰብ ወይ ከዓ ነፍሰይ ሓራ ክገብር ድፍትን ኣነ ብድሕሪኡ ሓደ እኩብ ዝኾነ ሓርነት ካ ተምፅእ ብፍላይ ሓርነት ኣብ እኩብ እንድሕር መፅኡ ናቱ ፅቡቕን ሕማቕን ክህልዎ ክእል እዩ ምክንያቱ ናትካን ናተይን ድሌት በበይኑ ክኸውን ይኽእል ስለዚ ሓርነት እንድሕር ብእኩብ መፅኡ ድሌታትካ ናይ ምግባር እንድሕር ድላይካ ናይ ምግባር ነፃ ናይ ዝኾንካ እንድሕር መፅኡ ካብ ክብርታት ናይ ሕብረተሰብካ ናይ ምውፃውን ኣሎ ስለዚ ብዘይካ ካብ ውልቃዊ ሓርነትካ ናብ ናይ ሓደ ሕብረተሰብ ናብ እኩብ ሕብረተሰብ ክትመፅእ ከላ እውን ኣብኡ ጥንቃቐ ክትገብሮ ዝግበአካ ነገራት ኣሎ ንዓኻ ንገዛእ ርእስኻ ባህታ ክትፈጥር ክትብል ንካልኦት ዘጉህ ነገራት ክትገብር ከም ዘይብልካ ክትጥንቀቕ ትክእል ኣለካ ስለዚ ከዓ እዩ ሃይማኖት ሓደ መንግስቲ ማሕበረኮም ስድራ ቤት ዘድሊ ማለት እዩ እዚ ከይግበር ግን እንታይ እዮም ገይሮምና ኣነ ኣብ ማእኸል ስድራ ቤትና ብከመይ ኣትዮምና ሃገራዊ ኣገልግሎት ድብል ዕስክርና ዘለዎ ዘይውዳእ መዛዘ ዘይዛዘም ሰዋ ዝበሃል ኣምፅኦም ኣብዚ እንታይ ይጋጢሙ ዋላ ከም ታሪክ እንድሕር ሪኢኻ ይኾንካ ዮናታን እቲ ውልቀ መላኽ ኣብ ኤርትራ ዘሎ ንዓይ ሰዋ ዝወረደ ኣንበሳ ይብል ነይሩ ኩሉ ግዜ ትደጋገም ነይራ እዚኣ ኣነ ኩሉ ግዜ ሰምዓ ነይረ ንኣሽቶ ከለና ሕጂ እቲ ምዕባይ ሓዊኻ ንዓኻ ዓበ ሓዊ እንድሕር ኮይንካ ብዝተፈላለየ ምክንያት ስድራ ቤት ትካኣለ ዲኻ ወላይ ደለኻ ዲኻ ተደይከድካ ኣነ ቀዲመካ ተኸይደ በፂሐ ምስ መፅኹ እንታይ ዝበሃል ጅግና ምክንያቱ እቲ መራሓኡ ደሎ ጅግና ኢልካ እዩ ከምኡ ሕሱም ፕሮፓጋንዳ ተገይሩሉ እዩ ናይ ብጣዕሚ ብሬንዎሽ ዝኾኑ ሰባት ኣብ ከባቢካ ኣለዉ ንዑ ፀልዎ ንዓኻ ትኸብር ንስኻ ኮ መግቢ ባሪኽካ ትበላ ዝነበርካ ሰብ ኮይኻ ጫማ እሰረ ሌልካ ኣስረልካ ዝነበርኩ ሰብ ኮይኻ ሽዑ ካብቲ ሰዋ ምስ ተመለስካ ግን ብዙሕ ዝተመንጠልካዮ ክብርታት ስለ ዘሎ ኣብቲ ስድራ ቤት ከተተክሮ ትፈትን ሽዑ ንስኻ እንታይ ትገብር ዝነበርካ ኢኻ ሰዋ ኸማ እንደይከድካ ናይ ታሪክ ናይ ክፋእ እንገለን ርኢኻ ኢኻ ትብል ከም ንቡር ከም ሓደ ኖርማል ገይሮም ከም ንወ ዝገበሩና ኣብኡ ኢኻ ትምንጠል መስርሕ ግን እንዳተሰርሐ ይመፅእ ትማሃረምቲ ኣሎ ካብ ትምህርቲ ብዛዕባ ሞኒተር ናይ ገለገለ ዝገልፀልካ ዝነበርኩ ዓንተ ሕጂ እቲ ዓዘቕቲ እቲና ዘሎ ነዊሕ ሱር ዝሰደደ እዩ ብሓንሳብ ኣንፃር ኢልካ ብንቁስ ከተብሎ ትኽእል ነገር ኣይኮነን መፅናዕቲ ጌርካ ኣካል ዝብርጌድ ንሓመድ ዝበሃል ሕጂ ሓደ ማዕበል ኮይኑ ንሓደ ስርዓት ሱርበታኻዊ ለውጢ ንከምፅእ ጥራይ ኮንካ ትቃለስ ብርጌድ ንሓመዱ ዝበሃል ንኣብነት ወይ ከዓ ዝኾነ መንእሰይ ለውጢ ከምፅእ እንተኮይኑ ብፍላይ ኣብ ቃልሲ ክነብር ክጅምር ትኽእል ኣለዎ ኣብ ትምህርቲ ኣብ ማሕበራዊ ሂወት ቁጠባዊ ሓርነት ቁጠባዊ ናይ ፖለቲካ ሓርነት እዚ ማሕበራዊ ሓርነት ዝበሃል እዚታት ክለምዶ ክኽእል ኣለዎ ዝበልናይ ሃጓፍ ዓንተ ሪኢኻ ኣለኻ ካብ ፅንፅዋይሲ ነዚ ብምሉእ ናይ ልበወለድ ናይ ፍልስፍና ናይ ታሪክ ገልመል ዘሊልናስ ኣብ ፍልስፍና ኢና በፂሕና ዘሊልና ኸይድና ማለት ነው ዝኩሉ ከነማልኦ ዝግበአና ነገራት ነይሩ ንዑ ድሕሪት ክመልሶ ትክእል ኣለካ ሕጂ ብዛዕባ ኢሳያስ ብሓሳቡ ብዙሕ ኣገዳስ ኮይና ይስምዐና ስለዚ እዚ ሕብረተሰብና ካብ ብዙሕ ነገር ሃዲሙ ዘሎ ካብ ክብርታት ብፍላይ ካብ ስነ ምግባር ሃዲሙ ዘሎ ንሕና ከም ሕብረተሰብ ናይ ኤርትራ ስንታይ እንዳተባሃልና ዓብና ስለካ ኤርትራዊ ባህሉ ከም ዝደኽብር ገለ ትገብር ኣነ ሪአ ይፈለጥኒ ኣይረኣኽዎን ኣብ ዘመን ናተይ ኣይረኣኽዎን ኣብ መን ሪኢኻ የትልካ ግን ኣብ ጃፓናውያን ክሪኦ ይኽእል እያ ጃፓናውያን ንሕና ንፈልጦም ገለ ንፈልጦም ነቲ ናቶም ስነ ምግባር ምንታይ ኣርዮምና ወርልድ ካፕ ኮላ ኣብ ቀጠር እንታይ ገይሮም ብሙሉእ እቲ ስቴድየም የፃራርይዎ ነይሮም ብፊስካ ተፃዋዒም ኣይመፁን ስነ ምግባር ደዕብዮም እዮም ኣብኡ ገይሮሞ ተረዲካ ሕጂ ንሓደ ጃፓናዊ ወይ ከዓ መፂኡ ባዕሉ ክንድገልፀለይ ኣነ ክገልፀሉ ይቀለኒ ማለት እዩ ብዛዕባ ናይ ሓደ ጃፓናዊ ንሕና ኣብ ሕብረተሰብና ግን እንታይ እዩ መለለይና ዘሎ ብፍላይ እዚ ስርዓት ኣብ ዝመፀሉ ኣብ ስልጣን ኣብ ዝነበረሉ ኣብ ዝሓለፈ 32 ዓመታት ማለት እዩ ነቲ መሰረታዊ ዝኾነ ቤዚክ ዝኾነ ናይ ሓደ ወዲ ሰብ ከተግብሮ ዝግብኦ ጠለባት ኣጥፍዮም ዳትስ ዋይ ከዓ ሕጂ ሰባት ይቀጥቀጡ 10 ዓመት ተኣሲሮም ዝነበሩ ሰባት ከምሉ ክንሪኦም ዘለና 10 ዓመት ዝተኣስረን ሓንቲ መዓልቲ ዝተኣስረን ሓደ ብሓንሳብ እዮም ክቃለሱ ዝግብኦም ነይሩ ሕጂ ኣብ ተቓልሲ ኣምልኾ ስለ ዘሎ ካብኡ ስለ ዝጅምር ታሪክ ኣብ ስድራ ቤትካ ብጉባእ ኣተዓብያ ስለዘይዓበኻ ንውልቃዊ ሓርነትካ ደው ክትብል ዘይተምሃርካ እንድሕር ዳ ኮይንካ ኣብ ትምህርቲ ኮነ ዋላ ኣብ ገዛኻ መወዳእቱ ናይ ስርዓት እዚ ናይ ኣቦ ወንበር ህግደፍ ኣምላኽ ትኾን ማለት እዩ
حجي بخمزة قلصة بخالكو أنا هو طبو بتاعم طبو እቲ ፀገም ኮይኑ ዘሎ ሕጂ እቲ ንኣምልኾ ዝምችእ ዓይነት ከምዚ ስቡሕ ወይ ከዓ ፈርታይል ዝኾነ ህዝባዊ ዝኾነ ተሓሳስባ እዩ እቲ ፀገም ኮይኑና ዘሎ ሕጂ ኩሉ ግዜ ከም ሰብ ዘይኮንካ ከም ማስ ከም እኩብ ከም ሓፋሽ እንድሕር ተሓስብ እንድሕር ኮንካ እቲ ውልቃዊ ሓርነታት ውልቃዊ ሕልምታት ውልቃዊ ቃንዛታት ገለ ኩሉ ግዜ ክስታይ ይስዋእ ስኢልካ ናትካ ውልቃዊ ፀገም ገለ ብዚ ትዛረብ ስኻ እግረ ሕሚምነት ትብል ኣለኻ ስኻ ሓዊ ሞይትነት ትብል ኣለኻ ገለ ትበሃል ኩሉ ግዜ ሲ there is ከም ግራንድ ዝኾነ ወይ ዓብ ዝኾነ حلمي وي كم زناي مبتع على سيت عينه وي تبصحو ديستنيشن جلس لزولو قومو يبقى كل زي ابتي كومونيستاوي انزارا قوم دابوليو ام زخيدو خاغله بقى مش ناي كل نايو كم كل ناسي كم ابجنت كم جنت هاو زخونه حلماوي زخونه حدلو تبصحو قريبو ذا حدش عمت ذات متصزلا دحرز عمت زي ششاي كونيو برهان كونيو خمز كونيو سلام كونيو صلاتنا حطوفيم فتيمو غايكونيو غمزي مالسي لومسي اسرا كل عمت كوين له حجي ثلاثه ديكيدز ب 30 عمت كله حليفوسي ولا حدا صغير نجر قالون يلن ግን በቃ እንዳ መሽመሸ እንዳ ፈረሰ ገለ ወላ ኩሉ እቲ ህዝብ ንምንታይ ሃያ ይብልን ገለቴልካ እቲ ከምዛ ዓይነት ዕንዘራታት ስለዘሎ ማለት እዩ እቲ ዕንዘራ ካብ ቤት ትምህርቲ ትበል ካብ ንእስነትካ ትምሃሮ ኣኡ ዝስበኸካ ኣብ ኣብያተ እምነት እንትኸድካ ኣብቲ ኣብያተ እምነት ዝብሉኻ ክንድበት ዘሎ ኩነታት ድሽገሩ ወይ ዝምህለሉ ስደው ክብለሎም ንመራሕትና ልቦና ሃበልና ደዋ ብለና ዝብሉ ሰበኽት እንድሕር ኣለዎ እንታይ ኢልካ ትሓስብ ሕድስኻ ወለድኻ እንታይ ኢሎም ሓስቡ ስነ ጥበበኛታትካ ገጠምትኻ ሙዚቀኛታትካ ተመሊሶም ነቲ መላኺ እንድሕር ዘተርንዑ እንድሕር ኮይኖም መሊሶም ዝሕይልዎ ነቲ ተሓሳስቡ ዝሕይልዎ እንተ ኮይኖም ክጥዕይ ኣይክእልን ገለ ማለት እዩ ሕጂ እቲ ፊዚካል ፓወር እቲ ናይ ብሓቂ ኣካላዊ ሓይሊ ናይቲ ስርዓት ገለ ኣይኮነን ዝረግፅ ገለ ዘሎ ሕጂ ንዑ ክስዕር ዝኽእል ነገር ወይ ሓይሊ ስለ ዝሰኣን ኣብ ውሽጢ ዓዲ ይኹን ካብ ደገ እውን ኣይኮነን እቲ ፀገም ግን ዋላ ከምኡ ክግበር እንተዝኽእል እቲ ኣተሓሳስባ ናይቲ ባርነታዊ ዝኾነ ኣተሓሳስባ ናይቲ ህዝቢ ክዕረ እንተዘይክኢሉ ወላ ለውጢ መፂውን ነቲ ለውጢ ክቕበል ዝኽእል ዓይነት ኩነታት ኣይክህሉን እዩ ምክንያቱ ፅፍዒት ዝለመደ መርገፅቲ ዝለመደ ከምዚ ፈትሕካ ክትልካዮሲ መንፍትሓኒ ልከእሰረኒ ኢሉ ተገልቢጡስ ክነኽሰካ እውን ይኽእል ገለ ዓይነት ይኹን ሓቂ ከምኡ ክብል ደስ ኣይንበለንን ግን ንሱ እዩ እቲ ሓቂ ሕጂ እቲ ኣተክሮ ሓደ ካብ ዓበይቲ ኣተክሮታት ናይቲ ዝግበር ዘሎ ንጥፈታት ኣብቲ ደንበ ፍትሒ ኣብ ብርጌድ ንሓመዱ እውን ኣብዚ ናይ ንቕሓት መዳያ ተኪርካ ምስራሕ ኣገዳሲ ክኸውን እዩ ስለዚ ኢኻ እቲ በዓል ናፖሊዮን ትፃወትዎ ዘለኹም ተራ ብጣዕሚ ኣገዳሲ ኮይኑ ድስማዓኒ እሞ ከይነንውሖ እዚ ናይ ሎሚ ቃለ መጠይቕና ወይ ዘተና ከዓ ኣብ መጨረሻ ምዝ ዝተሓሓዝ ዝኾነ ክትብሎ ትደሊ ወይ ክትውስኾ ትደሊ ነገራት ተሎ ከተካፍል ዕድል ክበካ ሞ ብኣኽኑድ ናፖሊዮን ያኔለ ሓፂርን ፅፉፍን ክኸውን ከሎ ሓደ ቃለ መሕተት ነቲ ተዓዛባ የሰልችዎኒ ወላት መልእኽትኻ እውን ንስኻ ዕጥራ ቢልካ ናይ ምዝራብ እውን ልምዲ ክህልወካ ብጣዕሚ ፅቡቅ እዩ ስለዚ እዚያ ሸው ናትካ ከዓ ብጣዕሚ እየ ዝንእዳ ብኸሙ እቲ ኣብ መልእኽቲ ክሓልፋ ድኽእል ማለት ብሓንሳብ ስለ ዘለናዮም ብዙሕ ክብሎ ድኽእል ነገር ኣይኮነ ግን ካብ ሃገርና መውፂና ንሕና ኣብ ስደት እንድሕር ኣለና ኮይና ክልተ ምርጫ ኣለዋና ወይ ክትበልሕ ወይ ክትጎድም ክበልሕ ደተሻካ ክትጎድም ሕጂ ንዓይ ምሕታት ኣይገድሰኒ ግን ክበልሕ ይሕሸኒ ድሓር ከዓ ነብስኻ ምስ ኮንካ ኢኻ ንካልእ ሕብረተሰብ ትኸውን ንብል ነርና ዓድኻ ምስ ተመለስካ ጾር ዲኻ ክትከውን ናይቲ ሃገር ወይ ናይቲ ሕብረተሰብ ዋላ መፍትሒ ዜጋ ኮይንካ ኢኻ ክትመፅእ ብዛዕባ ውልቅኻ ምሕሳብ ትዝቐለለ ነገር ናብረኻ ተጣጥሕ ኣብ ፋይናንሻል ስቴብል ክትከውን ሓዳርካ ክትምስርት ማለት ብዙሕ ነገራት ከተማዕብል ቀሊል ነገር እዩ እቲ ዝበለፀን ዝነፍዕን ዝበሃል መንእሰይ ብዛዕባ ሕብረተሰብ ክሓስብ ምስ ጅምር ጥራይ ናብ ታሪክ ከዓ ክንምለስ ክንክእል ኣለና
32 ዓመታት ተደምሮ ኣብ ቃልሲ ዝነበሮ ዳርጋ ናይ 53 54 ዓመታት ሕብረተሰብ ኤርትራ ኣብ ከመይ ደረጃ እንዳኸደ ከይፀኒሑ ሕጂ ካብዛ ሰዓት እዚ 4 ነጥብ ንገበረላ እሞ ኣበየናይ ኩነታት ኣለና ጠፊእና ሃሊቕና ዘለና ሕብረተሰብ ኣለና ሕጂ ብከምዚ ኢና ክንጎድም ድሕሸና ወላ ክንበልሕ ኣለና ንብለና እቲ ዝኸፍአ ሓላፍነት ዘለዎ ወለዶ ዝናተይ ወለዶ እዩ ደድሕረይ ዘሎ ወለዶ ቃልሲ ዝበሃል ኣይክህሉን ናትኩም ወለዶ ነይሩ ንስርዓት ኤርትራ ፈሊጥኩም ፀኒሕኩም ኣብ ኤርትራ ከለና ካ ቁሩብ ጎብዝ ኢልና ስለ ድወፀና ካ ኣተቃልሲ ኣለና ወዲ 10 ዓመት ካብ ኤርትራ ድወፀ ድሕሪ 10 ዓመት ወዲ 10 ዓመት ምስ ኮነ ነዚ ስርዓት ኣይፈልጦን እቲ ኤክስፒሪየንስ የለን ስለዚ ኣብ ናተይ ወለዶ ከብቅዕ ክኽእል ኣለዎ እዚ ቃልሲ እዚ ንውልቃዊ ሓርነትና ሕጂ ክንብገስ ክንክእል ኣለና ንሓደ ናይ ሕብረተሰብ ሓርነት ሕጂ ክንብገስ ክንክእል ኣለና ሱርበተኻዊ ዝኾነ ስርዓተ ለውጢ ንኸነምፅእ ከዓ ነዚአን ከነማልእ ክንክእል ኣለና ማለት እዩ ሕጂ ዝመንእሰይ ንሕና ከም ብርጌድና ሓመዱ ኣብ ኤድመንተን ንገብሮ ነገራት ህንፀታት ንሕር ኣሎ ኮይኑ ወላ ካልኦት መንእሰያት ክስዕብዎ ዝደልዮ ነገራት ሓደ ሓበራዊ ርድኢት ኣለና ንሕና ቀፃሊ ኣስተምህሮ ክንወስድ ኣለና ዝያዳ ተመክሮ ዘለዎም ሰባት ኣብ ሕጊ ዝተማሃሩ ሰባት ኣብ ማሕበራዊ ሂወት ዘለዎም ኣረኣያ ኣብ ግርጭት ናፈታትሑ ዝኣመሰለ ኣስተምህሮ ኣብ ናይ ንኣብነት ሎማዓንቲ ናይ ራእይ ሰሌዳ ዝብል ኣስተምህሮ ወሲዶም ነይሮም ኣባላትና ከምኡ ዓይነት ቀፃሊ ዕረፍቲ ዘይህብ ትምህርቲ ክትወስድ ክትሪኦ ኣለካ እዚ ገንዘብ ከፊልካ ትረኽቦ ትምህርቲ ዮናታን መንእሰያት ብጣዕሚ ሃብታም ዝኾነ ክእለት ዘለዎም ሰባት መፅኦም ኣለውና ኣብዚ ብርጌድና ሓመዱ ከምኡ ዓይነት ምዕባል እንዳገበርካ ተደይመፂኻ ንስርዓት ኤርትራ ክትልውጦ ይትኽእል ኢኻ ወይን ከዓ ቀልጢፍና ናብ ግርጭት ክትንኣቱ ኢና ማለት እዩ ስለዚ ጎኒ ጎኒ እቲ ንገብሮ ዘለና ቃልሲ ጎኒ ጎኒ እቲ ንኸዶ ዘለና ሂወት እውን እዘን ምንባር ዝበሃል ነገራት ክንገብሮ ክንክእል ኣለና ኣብ ማሕበራዊ ሂወት ክነጥፉ ኩሎም መንእሰያት ቀፃሊ ምክንያቱ እቲ ዝበልናዮ ዓንቶ ሓጓፋት ብናይ መፅሓፍ ጌርና ንገልፆ ዝነበርና ማሕበራዊ ሂወትና ሓጓፍ ቀልጢፍና ኣብ ትምህርቲ እቱ ሰልና ነዊሕ ከይከድና ከይሓሰብና ናብቲ ሃገራዊ ኣገልግሎት ባርነት ዝበሃል ናሓሰበሉ ግዜ ቀልጢፍ ይመፂና ብጣዕሚ ሓጓፋት ኣለና ኣብ ሃይማኖት ዘተኮርና ሰባት ክንከውን ከላ ኣለና ስለዚ ስርዓቱን ኣብየን ኣትዩ ስለ ዘሎ ካብዚአን መዝሒቕና ኣውፂና ተ ኔትወርክ ምስቲ ኣምለኽቲ ኣብዚ ሃገር ዘሎ ኣብ ዝኾነ ቦታ ዘሎ ሴርና ናይ ገዛ ርእስና ህዝቢ ሕብረተሰብ ክንምስርት ክንክእል ኣለና ሕጂ መንእሰይ ከዓ ናይ ዝኾነ ነገር ቀላሲ እዩ ሓደ ሓሳብ ከበግስ ክኽእል ኣለዎ ነቲ ሓሳብ ከመይ ጌርካ ኣብ ተግባር ኣውዒልካ ቀፃልነቱ ተውሕሶ ናትና ሓላፍነት ናይ ካልእ ሓላፍነት ኣይኮነን ብድሕሪኡ ናይቲ ዝመፅእ ዘሎ ወለዶ ከዓ ክትሓስብ ትኽእል ኢኻ ማለት እዩ ስለዚ ንመንእሰያት ኣብ መላእ ኩርና ዓለም ዝርከቡ መንእሰያት ብፍላይ ከዓ ኣባላት ብርጌድና ሓመዱ ሓደ ርድኢት ሒዝና ማዕበል ኮይና ንኸይድ ስለ ዘለና ነዚ ርድኢት እዚ ሓበራዊ ክንገብሮን ኣብ ተግባር ከነውዕለሉ ንኽእል መገዲ ክንፈጥር ምደለኹ ኣብ መወዳእታ ንዓኻ ዮናታን ሓወይ ምስቶም ካልኦት መቃልስትኻ ኮንካ ኣብ ሚድያ ትገብሮ ዘለኹም ኣስተዋፅኦ ቀሊል ነገር ስለ ዘይኮነ ንስኹም ዘረባ ጥራይኹም ገለ ይብሉና እዮም ዝበዝሕ ግዜ እዞም ትግደፍሲ ዘረባ ተፀልኡ ነይሮም እዛ ድምፂ ሓፋሽ ኣብ ገድሎ ኮይኖም ኣይመኸፈትዋን ኣብ ጎዳጉዶ ኮይኖም ከፊቶማ ነቲ ሕብረተሰብ ክሰምዖ ክረኽቦ ስለ ዝደልዮም ዝዛረቡ ነይሮም ንሕና ከዓ ክንዛረብ ከለና ከዓ ቀይሕ መስመር ክሕንፅፁና ደልዮም ሰባትና ኖ ከምዚ ባይ ትግበሩ ክትዛረቡ ጥራይ ኮይንኩም ገለገለ ብሉኻ ወይን ከዓ ከምዚኣ እኮ ሸቲትኩም ከምዚኣ ዘይገብሩ እኮ ንሕና ገለ ምዕባለ ምሳኹም ገበርና ብሉኻ ኣይንደለና ንሕና ቀይሕ መስመር ዝሕንፀልና ሰባ ይደለና መንእሰያት ኮይና ቀለስቲ ክንከውን ደለና መንእሰያት ኮይና ውልቃዊ ሓርነትና ክንራግፅ እንደለና መንእሰያት ኮይና ምስ ዓለም ኢንተራክት ክንገብር ኮምፕሮማይዝ ክንገብር እንደለና ኣብዚ ሕዚያ በፂሕና ኣብዚ ግዜ በፂሕና ዘለና እኮ ማንም ሰብ ኣይክልክለናን እዩ ዝኾነ ቤት ፅሕፈት ኮይና ኮይና ምስ ዝኾነ መራሕቲ ትራኸብ ዝኾነ ሕጋዊ መስርሕ ትወስድ ሕጂ እቲ ስርዓት ካብ ሃገርና ክህድመና ከሎ ፅላኣት ናትና ሕሰቦ ፅላኣት ናይቲ ሕብረተሰብ ኤርትራ ዘሎ ስርዓት ካብ ሃገርና ኣህዲሙስ ጎኒ ጎኒ እግርና እውን መፅዩ ድቃስ ከለና ብዛዕባ ማሕበራዊ ሂወት ከይንሓስብ ብዛዕባ ለውጢ ከይንሓስብ ብዛዕባ ውልቃዊ ሓርነትና ከይንሓስብ ኣብታ ኤርትራ ዝነበረትና ሓሳብሲ ኣብ ስደት ከዓ ከስርፀልና ደልዩ ኣይሓመቐንካ ገይርዋ ኢኻ ነዚኣ ሕጂ ንሕና ነዚ ስለ ዝፈለጥና ግን ኣትኪልና ኻን ቃለሶ ኣለና ማለት እዩ ስለዚ ንመንእሰያት እዚኣ መልእኽቲ ክሕልፈሎም ደሊ ካብኦም ትበለጥ ሓሳብ ኮይና ኣይኮነትን ግን ከነዘኻኽር ስለ ዘለና ጥራይና ንገብራ ዘለና ይቐኒየለ ዮናታን ብጣዕሚ ፅቡቕ ናፖሊዮን ስለቲ ግዜኻ ከምኡውን ዓሚቕ ዝኾነ መልእኽትታትካ ኣዘ ከመስግነካ ይፈቱ ብሽመይን ብሽም ተዓዘብትን ኣብ ዝመፅኻ ተሳታፊ ናይዚ መደብና ከም ትኸውን ጥርጥር የብለይን ክቡራት ተኸታተልቲ ስለ ምክትታልኩም ነመስግን ነዚ መደብ ላይክ ሼር ኮመንት ብምግባር ናብ ኩሉ ክተባፅሑን ዘለኩም ርእቶታትን ትዕዝብታትን ክትገልጹ ከዓ ብትሕትና ይሓትት ሰሰና እዩ